ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኤምባሲ ኣሜሪካ ኣብ ኣስመራ ዝሃቦ መልሲ፣ ኣብ መቐለ ሕጂ እውን ሓድሽ ደብዳብ መገጣሚ ምግላጹ፣ መግለጺ ዶክተር ደብረጽዮን ገብረ ሚካኤል፣ ኣብ ኢትዮጵያ ፖሊዮ ምርኣዩ ምሕባሩን ኣብ ሱዳን ዝወዓለ ሰላማዊ ሰልፍን ካልእን ዘድህስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ሚኒስትር ዜና ኤርትራ የማነ ገብረ መስቀል ቅድሚ ትማሊ ብመንገዲ ትዊተር ዘርጊሕዎ ኣብ ዝነበረ ጽሑፍ፣ ኣብ መንጎ ሰራዊት ፈደራል ኢትዮጵያን ህወሓትን ውግእ ቅድሚ ዓመት ድሕሪ ምጅማሩ ናብ ክልላት ዓፋርን ኣምሓራን እዩ ልሒሙ። እዚ ቅጽበታዊ ፍጻሜታት ብዘይ ገበነኛ ዝተፈጥረ ኣይኮነን። ኮይኑ ግና ክሳብ ሕጂ ህወሓት ካብ በደላት ሓራ ንምግባር ዝተፈላለዩ ጉጅለታት ብውህደት ዝተኣልመ ካብ ሓቂ ዝረሓቐ ሓበሬታ ይዝርግሑ ኣለዉ ክብል እዩ ጽሒፉ ዝነበረ። ሕጂ ኸኣ ነዚ ናይ ሚኒስትር ዜና ኤርትራ የማነ ገብረ መስቀል ጽሑፍ መልሲ ንምሃብ ኤምባሲ ኣሜሪካ ኣብ ኣስመራ፣ ሚኒስትሪ ዜና ኤርትራ ንፖሊሲ ኣሜሪካ ብቕኑዕ ኣገባብ ኣየቕርብን ኣሎ ድሕሪ ምባል፣ ኣሜሪካ ኣብቲ ኣብ ኢትዮጵያ ዘሎ ውግእ ናይ ዝኾነ ኣካል ወገን ሒዛ ከም ዘየላ፣ ሓድነታን ድሕነታን ዝተሓለወትን ርግእትን ኢትዮጵያ ከም እትድግፍ ድሕሪ ምግላጽ፣ ኣሜሪካ ኩሎም ኣብቲ ውግእ ዘለዉ ወገናት ውግእ ጠጠው ከብሉ፣ ሰብኣዊ ረድኤት ክባጻሕ መንገዲ ክኸፍቱን ነዊሕ ዝጸንሐ ዘይምቅዳው ንምፍትሑ ኸኣ ክዛተዩ ከም እትጽውዕ ኣፍሊጡ። እቲ ኤምባሲ ብተወሳኺ ነቲ ዝዘርግሖ ጽሑፍ ክድግፍ ካብ ናይ ቅድም ምምሕዳር ኣሜሪካን ኣብዚ ናይ ሕጂ ምምሕዳር ባይደንን ዘለዉ ሰበ ስልጣን ኣሜሪካ ብዛዕባ ኲናት ኢትዮጵያ ዘርጊሖሞ ዝፈልጡ ውግእ ጠጠው ክብል፣ ዘተ ክግበርን ሰብኣዊ ረድኤት ክባጻሕ መንገዲ ክኽፈትን ዝጽውዕ ጽሑፋት ኣሰንዩ እዩ ነቲ መልሱ ጽሒፉ ዘሎ። ኣብ ርእሰ ከተማ ትግራይ ዝኾነት መቐለ ሕጂ እውን ንራብዓይ ግዜ ሓይሊ ኣየር ሰራዊት ፈደራል ኢትዮጵያ ደብዳብ ኣካይዱ ከም ዘሎ ተፈሊጡ። እቲ ኣብ መቐለ ሎሚ ከም ዝተኻየደ ዝተገልጸ ደብዳብ ኣመልኪተን ማዕከናት ዜና ሮይተርስን ኣጃንስ ፍራንስ ፕረስን ሓበሬታ ዘርጊሐን ዘለዋ ኮይነን፣ ብወገን መንግስቲ ኢትዮጵያ ኸኣ ሓይሊ ኣየር ኢትዮጵያ ብሓፈሻ ኣብዚ ሰሙን ኣብ ትግራይ ራብዓይ ናይ ነፈርቲ ደብዳብ ዝኾነ መጥቃዕቲ ከም ዝተፈጸመ ኣፍሊጡ ኣሎ። ነዚ ሕጂ ሎሚ ተኻይዱ ዘሎ ደብዳብ ኣመልኪቱ ሓላፊ ርክባት መንግስቲ ኢትዮጵያ ዝኾነ ዶክተር ለገሰ ቱሉ ኣብ ዝሃቦ ሓበሬታ፣ እቲ ሎሚ ዝተኻየደ መጥቃዕቲ ኣብ ጥቓ ከተማ መቐለ ኣብ ዝርከብ ቅድሚ ሕጂ ቤት ጽሕፈት ሰሜን እዚ ዝነበረ ሕጂ መዐለሚ ማእከል ተቐይሩ ዘሎ ቦታ ከም ዝተኻየደ፣ እቲ ቦታ ወተሃደራዊ ማእከል ስለ ዝኾነ ዝኾነ ኣብ ልዕሊ ሲቪል ዝወረደ ጉድኣት የለን ክብል እዩ መግለጺ ሂቡ ዘሎ። ነዚ ሕጂ ኣብታ ልዕሊ ፍርቂ ሚልዮን ህዝቢ ዝቕመጣ ከተማ መቐለ ኣጋጢሙ ዘሎ ደብዳብ ዝፈጸመት ነፋሪት ኣብ ልዑል ብራኸ ትበርር ከም ዝነበረት ተገሊጹ ዘሎ ኮይኑ፣ ብወገን ትግራይ ከኣ ናብታ ነፋሪት ዝቐንዐ ተኹሲ ከም ዝነበረ እውን ተጸብጺቡ ኣሎ። ነዚ ሎሚ ዝነበረ ደብዳብ ኣመልኪቱ ወሃቢ ቃል ሓይልታት ትግራይ ጌታቸው ረዳ ዘርጊሕዎ ኣብ ዘሎ ሓበሬታ፣ ሎሚ ድሕሪ ቀትሪ ኣብይ ኣሕመድ ሰለስተ ናይ ደብዳብ ፈተነ ኣካይዱ ኢሉ ድሕሪ ምሕባር፣ ክሳብ ሕጂ ሓይልታትና ንህዝብና ክከላኸልሉ ክኢሎም ኣለዉ ብምባል፣ ነቲ ዝነበረ ደብዳብ ክከላኸሉ ከም ዝኸኣሉ ድሕሪ ምግላጽ፣ ኣብ ግንባራት ሰራዊት ኣብይ ይሰዓር ኣሎ ዝብል መግለጺ እውን ኣውጺኡ ኣሎ። ነዚ ኣብዚ ሰሙን ብተደጋጋሚ ተፈጺሙ ዘሎ ደብዳብ ነፈርቲ ኣመልኪቱ ዶክተር ደብረጽዮን ገብረ ሚካኤል ኣውጺኡ ኣብ ዘሎ መግለጺ፣ ኣብ ልዕሊ ንጹሃን ዝካየድ ናይ ኣየር ደብዳብ ውድቀት ናይዚ ፋሽስቲ ጉጅለ ካብ ምቅልጣፍ ሓሊፉ ኣብ መሬት ንዘሎ ስዕረቶም ክቕይሮ ኣይክእልን። እዞም ፋሽስታውያን ኣብቲ ዝሓለፈ ሰሙን ንኣዋርሕ ተዳልዮም ዘካየድዎ ተደጋጋሚ ፈተነታት ሙሉእ ብሙሉእ ዘምከነ ጽኑዕ ህዝባዊ ሰራዊትና ብምቕጻል ናብ ጸረ መጥቃዕቲ ብምስግጋር ኣብ ልዕሊ ጸላኢ ኣዝዩ ከቢድ ክሳራ ኣብጺሑ እዩ። እንዳ ዕኮት ኣይትተንኪ ደሓር ከይትበኪ ከም ዝበሃል፣ ሕጂ ጸላእቲ እታ መሸንቆቓ ናብ ክሳዶም ትዘውር ከም ዘላ ብዘየማትእ ደረጃ ምርዳእ ጀሚሮም ኣለዉ ድሕሪ ምባል፣ እቲ ሕጂ ንሪኦ ዘለና ንጹሃን ዜጋታት ዕላማ ዝገበረ ናይ ኣየር ደብዳባት ፋሽስታውያን ኣብታ ናይ መወዳእታ ሰዓት ዘካየድዎ ልሙድ ተግባርን መለለዪ ባህሪኦምን ምዃኑ ዘርኢ ፍጻመ እዩ። ዝያዳ ቃልስና ክሕይል፣ ናይ ውድቀቶም ግዜ ከሳልጥ እንተዘይኮይኑ ንስዕረቶም ክቕይሮ ኣይክእልን እዩ ክብል መግለጺ ሂቡ ኣሎ። ኣብ ኢትዮጵያ ኣብ ክልል ኦሮሞ ኣብ ዞባ ጅማ ዝርከብ ጨንፈር ጥዕና ኣብ ዘውጽኦ ሓበሬታ፣ ኣብቲ ዞባ ክልተ ሕማም ፖሊዮ ከስዕብ ዝኽእል ፖሊዮ ቫይረስ ዘለዎም ቆልዑ ከም ዝተረኽቡ ዕላዊ ገይሩ ኣሎ። ኣብቲ ናይ ጥዕና ጨንፈር ሓላፊ ክፍሊ ስድራ ቤታዊ ጥዕና ዝኾነ ታሰው ብርሃኑ ንመንግስታዊት ማዕከን ዜና ፋና ኣብ ዝሃቦ ሓበሬታ፣ ኣብ ወረዳታት ዶጎን ጉማይን ዕድሚኦም ትሕቲ 5 ዓመት ኣብ ዝኾኑ ክልተ ቆልዑ እቲ ናይ ፖሊዮ ቫይረስ ክርከብ ተኻኢሉ ከም ዘሎ ክገልጽ እንከሎ፣ ነዚ ተኸቲሉ ኸኣ ኣብዚ ዝመጽእ ኣርባዕተ መዓልታት ኣብቲ ዞባ ንኣስታት 700,000 ዝበጽሑ ትሕቲ 5 ዓመት ዝዕድሚኦም ቆልዑ ክታበት ፖሊዮ ክወሃብ ከም ዝኾነ ኣፍሊጡ ኣሎ። ኣብ ሱዳን ሎሚ ሓሙስ ኣብ ዝተፈላለያ ከተማታት እታ ሃገር ንሲቪላዊ መሪሕነት እታ ሃገር ዝድግፍ ብኣማኢት ኣሽሓት ህዝቢ ዝተሳተፎ ሰላማዊ ሰልፊ ተኻይዱ። ኣብቲ ሰልፊ ሰልፈኛታት ነቲ ኣብ ልኡላዊ ቤት ምኽሪ ምስ ወተሃደራዊ መሪሕነት ብምዃን ስልጣን ሒዙ ዘሎ ሲቪላዊ ወገን ዘለዎም ደገፍ ክገልጹ እንከለዉ፣ ሱዳን ከኣ በቲ ሕጂ ዘሎ መሰጋገሪ መንግስቲ ናብ ዴሞክራሲያዊ ሲቪላዊ መንግስቲ ከተሰጋግር ከም ዝድግፉ ኣፍሊጦም። ብጀካዚ ኣብቲ ዝነበረ ሰላማዊ ሰልፊ ብዙሓት ዜጋታት ነቲ ኣብ ዝሓለፈ ቀዳም ዕልዋ መንግስቲ ክግበር ዝጸውዐ ሰላማዊ ሰልፊ ናይ ካልኦት ዜጋታት ዘለዎም ተቃውሞ ብምግላጽ፣ እታ ሃገር ብሲቪላዊ መንግስቲ ክትምራሕ ዘለዎም ደገፍ ኣፍሊጦም ኣለዉ። ከም ዝዝከር ሕቡራት መንግስታት ኣሜሪካ ነቲ ብሲቪላዊ መንግስቲ ዝምራሕ መሰጋገሪ መንግስቲ ዘለዋ ደገፍ ብመንገዲ ኣብ ካርቱም ዝርከብ ኤምባሲኣ ጌራ ገሊጻ ነይራ እያ። ድኻታት ሃገራት ክታበት ከም ድላየን ይረኽባ ስለ ዘየለዋ፣ ለበዳ ኮሮና ክሳብ 2022 ክቕጽል ከም ዝኽእል ሓደ ካብ ላዕለዎት ሓለፍቲ ውድብ ጥዕና ዓለም ዝኾነ ዶክተር ብሩስ ኤድዋርድ ኣጠንቂቑ። ክሳብ ሕጂ ካብ ህዝቢ ኣፍሪቃ ትሕቲ 5% ጥራይ ክኽተብ እንከሎ፣ ካልኦት ኣህጉራት ግና ልዕሊ 40% ካብ ህዝበን ከቲበን እየን። እታ 100 ሚልዮን ብልቃጥ ክታበት ኮሮና ንድኻታት ሃገራት ከም እትልግስ ዝተማባጽዐት ዓባይ ብሪጣንያ፣ ክሳብ ሕጂ ልዕሊ 10 ሚልዮን ብልቃጥ ክታበት ኮሮና ጥራይ ሂባ ኣላ። ዶክተር ብሩስ ኤድዋርድ፣ ትካላት ኣፍረይቲ ክታበት ቀዳምነታት ንድኻታት ሃገራት ንኽህባ፣ እተን ሃብታማት ሃገራት ድማ ንድኻታት ሓለፋ ክህባ ተላብዩ። ሃብታማት ሃገራትን ጉጅለ ሸውዓተን እቲ ከወፍይኦ ዝተመባጽዕኦ ክታበት ከወፍያ ኣለወን ብምባል እውን፣ እመኑኒ፣ ከምቲ ዝሓሰብናዮ ንኸይድ የለናን። ልዕሊ እቲ ንኸዶ ዘለና ምቅልጣፍ ከድልየና እዩ። እዚ እንተዘይከይርና ግና፣ እዚ ለበዳ ልዕሊ እቲ ዝግብኦ ክጎድኣና እዩ ኢሉ ኣሎ። ፕሬዚደንት ብራዚል ቦልሶናሮ ንለበዳ ኮሮና ኮነ ኢሉ ብጥንቃቐ ኣይሓዞን ብዝብል ገበን ክኽሰስ እዩ ተባሂሉ። ቦልሶናሮ ክኽሰስ ዝጽውዕ ናይ 1200 ገጽ ክሲ ከም ዝቐረበን ክንድዚ ዝኣክል መጠን ሞት ብሰንኪ ግጉይ ኣተሓሕዝኡ ዝመጸ እዩ ዝብል ክሲ ክቐርበሉ ምዃኑ እውን ተመልኪቱ ኣሎ። ቦልሶናሮ ኣብ ባይቶ ብራዚል ዓብዪ ደገፍ ስለ ዘለዎ፣ እዚ መርመራ ኣካይዳ ዘላ ሽማግለ ወግዓዊ ክሲ ክተቕርብ ስልጣን ዘይብላ እኳ እንተኾነት፣ እቲ ዘዳለወቶ ጸብጻብ ግና ናብ ብርክት ዝበለ ሓገግቲ ኣካላት ብምልኣኹ ሓያል ዝኾነ ፖለቲካዊ ሳዕቤን ከምጽኣሉ ከም ዝኽእል ተሓቢሩ ኣሎ። ቦልሶናሮ እዚ መርመራ ብመሰረቱ ፖለቲካ ዝደረኾን መሰረት ዘይብሉን እዩ ክብል ነጺግዎ እኳ እንተሎ፣ ቦልሶናሮ ነቶም ኮሮና ንምክልኻል ተባሂሎም ብኣህጉር ደረጃ እተሰርዑ ከም ማስክ ምኽዳንን ካልእን ዝበሉ ሕግታት ኣብ ምትግባር ከም ዘይተግሀ ይንቀፍ ኣሎ። ከም ዝፍለጥ ኣብ ሃገረ ብራዚል ልዕሊ 600,000 ሰባት በቲ ሕማም ግዳያት ሞት ምዃኖም ጸብጻባት የመልክቱ። ቢልን ሜሊንዳን ጌትስ ፋውንዴሽን ቀረብ ናይቲ ፍርያት ፋብሪካ መድሃኒት መርክ ዝኾነ ጸረ ኮቪድ ከኒና ብሕሱር ንኽርከብ ናይ 120 ሚልዮን ዶላር ዝኸውን ወፍሪ ኣብ ምግባር ተዳልዩ ምህላዉ ተገሊጹ። እዚ ናይ 120 ሚልዮን ዶላር ወፍሪ ኣብ ረብሓ ናይተን ኣብ ድኽነት ዘለዋ ሃገራት ዝውዕል ኮይኑ፣ እዚ ብኸመይ ክመቓራሕ ንዝብል ሕቶ፣ ነዚ ከኒና ንምፍራይ እንታይ የድሊ ኣብ ዝብል ከም ዝምርኮስ እውን ተገሊጹ ኣሎ። በዓል መዚ ምቁጽጻር መድሃኒት ኣሜሪካ ወይ FDA ነቲ መድሃኒት ዛጊት ፍቓድ ኣይሃቦን ኣሎ። ዝመጽእ 30 ሕዳር ተመርሚሩ ፍቓድ እንድሕር ረኺቡ ግና ናይ መጀመርታ ከኒና ጸረ ኮቪድ ምፍራይ ክጅምር እዩ ማለት እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።